راديو إرنا راديو إرنا كاب كتما باريس محلالة في إرتورن غازيت إنياتا زدالو نتسا راديو سلام كبرى سمعتي لومي ربع 21 حملة كل تشحن 21 يو ناي ساعة زي فنونا بعلتاو زينا فليمو أفريقيا بسومونزن تتعمون كأنقدكم يو كساب فتسامي فنونا مسانا كتسنحو بخبرين نعدمكو زينا زسمعكم آماني القرماية فلما أرساتو إرترا تعوق أخيباتا السراويتي كايدالو مراحة سعود عربين حبرات إماراتن كسحبهم أبزت سنحي قدات زتيوم أب جابان أولمبيك قدم مجمارو أب تهاجر كترف زوال سنة يوغانداوي أتلت ببوليس تتحيزو هذه إذاعة إرنا أستاذ زينا كسمت أنحكم زرزرو كسعبالكم أبي إرترا أبز التفلالية كبابيتا زركبا أهدوتا السراويت تعوق أخيباتا تامكيات كم زلوة من شتات إيرانا حبيروم أب 10 حملة أب تسنة أبستغايدة أخيبا مأكلوت أز السراويت هلوك أو ما سراويت إرترا بزعباتي سراويت إرترا كاب تجراي زميتو استبهله ناي حزب نبرت تقولتات مبلاس سراويت إرترا نوش تجراين هلو تهدراو كونتات إثيوبيان بزملكت زقمقم منبارو أتم من شتات قيسهم أب كالك كبابيتا زركبا أهدوتاتون تمساسالي أخيباتات يكايدا كم زلوة أتي زبس حنا حبريتا بتوساغي أجنزيبو مرحتي سعود عربن حبرات إماراتن كسحبوا ما بتصنح قدات فريات ندادي نقدن وفرن بزملكت كم زتيو معكنا زينا وشمت حبيرن وراسي عرات أبو دابي محمد بن زايد النايان ب10 حملة نابريات كم زاتو زحبرات معكنا زينا مس وراسي عرات سعود عرب محمد بن سلمان بمرغب نوح ساعتها زوسد زرب كم زكايدو تغيسن محمد بن زايد النايان دحرت زته نمعكنا زينا أب زهابو مجلسي مسحو محمد بن سلمان استراتيجيون حونتاون زمدناتات زنكلت هاجرات بزيادة زعم كلو نتبتات كمز تزراربو أفليتو أزلنا بكوينات يمنن نكاتراب كبان مئتاون بلفنتيك سرحات سنحا كلت هاجرات كابز على فورحت حيزن بقداي فريات ندادي كالسحابين تراين حبرات إمارات عرب مس محبر رافريت نداد بمخان نابعدا عالم زقرب ندادي كوسخ كتقلب نكلا سعود عرب كتك آموز أنحا انتقوني أمونغو كلتين هاجرات دحرز تقبر مرجاء سعود عربون نتيب محبر رافريت ندادي زقرب إمامي كم تقبل أفليتا دحرز وساني زدما مرحتي كلتين هاجرات كسحبهم هبتصن حنت بتاتن مساي زمدناتاتومن بزملكت نمزتاي أبرياد ركبا كايدوم أب جابان كتما طوكيو بزكايد أولمبيك 2020 مستاف نابت هاجر كابز تقعزو يوغانداوين أتلتات حدا كابز حلف سومونات حيزو دحر مسوارو تمالي 10 حملة ببوليس تتحيزو اتي جوليوس كوتولوكوز تبهله أب ملعل كبدت كودادر ناب جابان زقنع يوغانداو أتلت أب عدو سراح كركب سلازيكل أب جابان سراح نمنداي كترف كم زوا سنة زيقلص دبدابي أبتي عارف اللوز نبر هوتيل بمحداكي تسويرو كابتا عارف اللاز نبري كتما ناي بابور تكيت مجزاء نابكال زوبات هاجر تقعيزو دهاي سلازتفه نحاد سمون زاكل ببوليس كهدن صنحو اتي أتلت حقتات مكتا كورونا فيروس تهاجر بمتحس كابز تفقدلو كبابيتات وصا سلازت تنقسقسون كالئ كسي تمسريت للو أبزوان زي هبقيد زركب تودع سرع مزخون أتلت ولدر أولمبيك عرب 23 حملة قدم مجمارو مس أسلت أنيو ناب عدوم كس جوجو كم زغلو تجليزو زي غانداو أتلت أب جابان نمترافن توسينو بوحدو أولمبيك كساب زخفتن ولدراتو كساب زسالتن كتسنحني رو كبلا حيالو معكنا زينا مزاربي غيرن أولوا كبرا سمعتنا زينا تزازيملو كتسيلو بعوت أرقايز دالو أفريقيا بسومن زي كلونايو وين سليمان كتغرويا راديو إرنا كبرى سمعتنا كابز قتيلو بعوت أرقاي زدالو أفريقيا بسومنزي كقرب دقيمنا سناي مكتال دوب أفريقيا جاكوب زوما كابت قالاساي ناب بريستن ناب علول قبنيان مأسرتن جاكوب زوما دوب أفريقاوي بوليتيكانيا خوينو كاب 2009 كساب 2018 نتشعت عمتات بريستنت هاجرو خوينو أقلقيلو كاب 1999 كساب 2005 أب تحتم محدار بريستنت تابو إمبيكي مغتل بريستنت خوينو أقلقيلو
ጃኮብ ዙማ ፕሬዝደንት ደቡብ አፍሪካ ኮይኑ ኣብ ዝለዓለ ጥርዚ ሓላፍነት ንኽበጽሕ ቀሊል መንገድን ታሪኽን ኣይሕልፈን ቅድሚ 30 ዓመታት ኣብ ሃገሩ ብጻዕዱ ዝምራሕ ዓሌታዊ መምሕዳር ማለት ፈላሊኻ ገዛ ኣፓርታይድ ኣብ ዝነበረሉ ፕሬዝደንት ክኸውን ይትረፍ ጸሊም ብምዃኑ ጥራይ መባእታዊ ሰብኣዊ መሰሉውን ሕሉ ኣይነበረን ጃኮብ ዙማ ዓሌታዊ መምሕዳር ንምቅላስ እምበር ዝበዝሐ ናይ ንእስነት ዕድሚኡ ኣሕሊፍዎ ጃኮብ ዙማ ክዋዙሉ ናታል ኣብ እተባህለ ኣውራጃ ተወሊዱ ዓሌቱ ካብ ኣህዛብ ዙሉ ኮይኑ ኣቡኡ ፖሊስ ኣብ ልዕሊ መንባሩ ዙማ ወዲ 5 ዓመት ምስ ኮነዩ ካብዛ ዓለም ብሞት ተፈልዩ ኣዲኡ ድማ ናይ ገዛ ሰራሕተኛ ብምንባራ ዙማ ብድኽነት ዓብዪ ጥራይ ዘይኮነ ስሩዕ ትምህርቲ እውን ኣይወሰደን ወዲ 17 ዓመት ምስ ኮነ ምኽንያት ድኽነቱ ናይ ኣፓርታይድ ስርዓት ከም ዝኾነ ስለ ዝተረድአ ኣብ 1959 ምስ ኣፍሪቃዊ ሃገራዊ ባይቶ ANC ተጸምቢሩ ቃልሲ ጀሚሩ ኣብ 1962 መንግስቲ ደቡብ ኣፍሪቃ ኣንጻር ኣፓርታይድ ንኽቃለስ ኢሉ ዝቆመ ሰልፊ ANC ዘይሕጋዊ ክብል ሰሪዝዎ 45 ኣባላቱ ድማ ኣብ ትሕቲ ቀይዲ ኣእትይዎም ሓደ ካብቶም ዝተቀየዱ ጃኮብ ዙማ ነይሩ ን10 ዓመታት ክእሰር ድማ ተፈሪዱ ዙማ ናይ ማእሰርቲ ግዚኡ ኣብ ደሴት ሮበን ክሕልፎይ ተፈሪድዎ ኣብኡ ድማ ኣብ ቀይዲ ምስ ዝነበሩ ኔልሰን ማንዴላ ዝርከቦም መራሕቲ ANC ብዙሕ ግዜ ክሕልፍን ብፖለቲካ ክበስልን ኣኺልዎ ጃኮብ ዙማ ካብ ማእሰርቲ ምስ ወፀ መጀመርታ ናብ ሞዛምቢክ ድሕር ድማ ናብ ዛምቢያ ብምምራሕ ምስ ከም ታቦ ኢምቤኪ ዝኣመሰሉ ተቓለስቲ ብምርኻብ ኣፍሪቃዊ ሃገራዊ ባይቶ ANC ዳግማይ ኣብ ስደት መስሪቶሞ ኣብ ስደት ንሓያሎ ዓመታት ኣንጻር ኣፓርታይድ ድሕሪ ምቅላስ ኣብ 1990 ድሕሪ ዝተገብረ ስምምዕ ናብ ሃገሮም ደቡብ ኣፍሪቃ ክምለሱ ተፈቒድሎም ANC ምስ ኣብ ስልጣን ዝነበረ ናይ ጻዕዱ መንግስቲ ኣብ ዝገብሮ ዝነበረ ዝርርባት ጃኮብ ዙማ ሓደ ካብ ላዕለዎት ተመያየጥቲ ክኸውን በቂዑ ኔልሰን ማንዴላ ን27 ዓመታት ኣብ ትሕቲ ቀይዲ ድሕሪ ምጽናሕ ኣብ 1994 ፕሬዝደንት ኮይኑ ምስ ተሾመ ጃኮብ ዙማ ዋና ጸሓፊ ANC ዝተወለደላ ኣውራጃ ክዋዙሉ ናታል ከምኡውን ሓላፊ ቁጠባን ቱሪዝምን ኮይኑ ዙማ ብተወሳኺ ላዕለዋይ ኣባል ጸጥታ እቲ ውድብ እውን ነይሩ እዩ ድሒሩ ከምቲ ኣቐዲሙ ተጠቕሰ ምክትል ኮይኑ ድሕሪ ምግልጋል ካብ 2009 ክሳብ 2018 ፕሬዝደንት ክኸውን በቂዑ ጃኮብ ዙማ ምክትል ፕሬዝደንት ካብ ዝነበረሉ እዋናት ሒዙ ብ15 ክስታት ማለት ዘይሕጋዊ ናይ ንግዲ ውዕላት ብልሽውና ምትላል ቀረጽ ዘይምኽፋል ዓመፅ ደቂ ኣንስትዮን ካልእን ይኽሰስ ንሱ ዝበዝሐ ክስታት በዓል መዝያብ ዝነበረሉ እዋን ዝፈጸሞ ኮይኑ ኣብ ግዚኡ ተማሒሩ ድሕሪ ምጽናሕ ካብ ስልጣን ምስ ወረደ ግን ዳግማይ ካድኖ ጀሚሩ ክስታት ዙማ ተሰካሚት HIV ዝኾነት ጓል ኣንስተይቲ ዓሚጽካ ክሳብ ናይ ቢልዮናት ዶላራት መሸጣ ጽዋር ብዘይወግዓዊ መንገዲ ኣፍቂድካ ዝብሉ ዝርከብዎም ኮይኖም ምስ ታለስ ዝተባህለ ናይ ፈረንሳ ናይ ኣጽዋር ኩባንያ ዝተኣትወ ናይ 2 ቢልዮን ዶላር ውዕል መርመራ ከይካየደሉ ብምኽልካሉ ካብቲ ኩባንያ ን9 ዓመታት ዝቐጸለ ዓመታዊ ኣስታት $34,000 ጉቦ ተቐቢልካ ዝብሉ ክስታት ይርከብዎም ጃኮብ ዙማ ብተወሳኺ ፕሬዝደንት ኣብ ዝነበረሉ ኣስታት $5 ቢልዮን ተጠፋፊኡ ኣበይ ከም ዝኣተወ ኣይፍለጥን እዩ ተባሂሉ እውን ይኽሰስ እዩ ጃኮብ ዙማ ካብ 2018 ናትሒዙ ክስታቱ ብወግዒ ኣብ ቤት ፍርዲ ክርአ ጸኒሑ እንተኾነ ክሱስ ኣብ ልዕሊኡ ዝተመሰረተ ክሲ ብምንጻግ ሓንሳብ ብሕማም ምኽንያት ካብ ቆጸራታት ቤት ፍርዲ ከብኩር ብምጅማሩ መስርሕ ፍርዱ ብተደጋጋሚ ተዓናቒፉ በዚ ምኽንያት ድማ ጉዳዩ ናብ ላዕለዋይ ቀዋማዊ ቤት ፍርዲ ሰጊሩ ጃኮብ ዙማ ሕጁን ቆጸራታት ቤት ፍርዲ ክኽብር ኣይተራየን ኣማስያኡ ላዕለዋይ ቀዋማዊ ቤት ፍርዲ ንሱ ኣብ ዘይተረኽበሉ ኣብ ቆጸራ ክርከብ ኣይከኣለን ብዝብል ክሲ ን15 ዋርሕ ክእሰር ፈሪድዎ ፖሊስ ደቡብ ኣፍሪቃ ከኣስሮ ድማ ትእዛዝ ኣመሓላሊፉ ብድሕሪዚ ዙማ ብወለንቱ ንፖሊስ ኢዱ ኣረኪቡ ዝተመሰረተሉ ክስታት ን15 ዓመታት ክእስሮ ተኽእሎ እኳ እንተነበረ ኣብ ቤት ፍርዲ ዘይምቕራቡ ጥራይ 15 ዋርሕ ክእሰር ዝተፈርደ ዙማ ኣብ ቤት ማእሰርቲ ድሕሪ ምእታው ኣብ ዝተወልደላ ኣውራጃ ክዋዙሉ ናታል ዝቕመጡ ደገፍቱ ንምእሳሩ ብምቅዋም ሰላማዊ ሰልፊ ከካይዱ ጀሚሮም እንተኾነ ብሰላማዊ መንገዲ ዝጀመረ ሰላማዊ ሰልፊ ናብ ስርቅን ዝምታን ሱፐርማርኬታት ድኳናት ፋርማሲታትን ካልእን ለሒሙ ዝበዝሑ ሰላማዊ ሰልፊ ዝገብሩ ዕላምኦም ናብ ስርቅን ናዕብን ብምጥምዛዝ ናይ ንግዲ ቦታታት ከቃጽሉ ጀሚሮም እቲ ናዕብን ስርቅን ድማ ናብ ጎረባብቲ ኣውራጃታት ለሒሙ
ናዕበኛታት ምስ ፖሊስን ሰራዊትን ብዝገበርዎ ግጭት ልዕሊ 100 ሰባት ክቅተሉን ከለው ኣስታት 1700 ሰባት ድማ ኣብ ትሕቲ ቀይዲ ኣትዮም ሓያሎ ኣብያተ ንግዲ ፈጺሞም ዓንዮም ከም ውጽኢቱ ነጋዶ ናብ ፍጹም ክሳራ ኣምሪሖም ዝበዝሑ ናዕበኛታት ካብ ሕብረተሰብ ዝሉቡ ብምንባሮም እቲ ግጭት ዓሌታዊ መልክዕ ሒዙ ናዕበኛታት ጃኮብ ዙማ ካብ ቤት ማእሰርቲ ከይወፀ ናዕቢ ደው ከም ዘየብሉ ብምግላጾም ኩነታት ንምትህድዳእ ሰራዊት ኣብ ሓለዋ ፀጥታ ተዋፊሮም ፕሬዝደንት ኦፍ ኣፍሪቃ ሲሪል ራማፎሳ እቲ ናዕቢ ኮኔልካ ኣቐዲሙ ዝተወደበ ከም ዝኾነ እኳ እንተገለጸ ብመን ከም ዝተወደበ ግን ኣይሓበረን እቲ ፕሬዝደንት ብተወሳኺ ንጃኮብ ዙማ ብቐጥታ ካብ መንቃፍ ተቆጢቡ ኣብ ዝሓለፈ ቅንያ ዝተኻየደ ናዕብን ዘምታን ደቡብ ኣፍሪቃ ድሕሪ ኣፓርታይድ እቲ ዝዓበየ ከም ዝኾነ ክንገርን ከሎ ምእሳር ዙማ ምኽንያት ብምግባር እኳ እንተጀመረ ቀንዲ ምኽንያት ግን ንዓመታት ክቕፅል ፀንሒ ዘይምዕሩይ ቁጠባን ብሰንኪ ኮሮና ቫይረስ ዝተተግበረ እተናውሐ ምርጋፅ ዝኸተሎ ከም ዝኾነ ተንተንቲ ይገልጹ ኣለዉ ዝሓለፈ ዓመት ኮሮና ቫይረስ ናብ መላእ ዓለም ድሕሪ ምዝርግሑ ደቡብ ኣፍሪቃ ካብተን ኣቐዲመን ዝተናዋሐ ናይ ምርጋፅን ካብ ገዛ ዘይምውፃን ፖሊሲታት ዘተኣታተዋ ሃገራት እያ ኣብ ልዕዚ ዝበዝሕ ካብ ህዝቢ እታ ሃገር ትሑት መነባብሮ ዘለዎ ኣብ ልዕሊ ምዃኑ መንግስቲ ዝኾነ ይኹን ሓገዝ ኣይገበረሉን ምርጋጥ ንዝበዝሕ ሕብረተሰብ እታ ሃገር ካብ ስራሕ ደው ከብሎን ከሎ ሓያሉ ድማ ናብ ጥሜት ኣምሪሖም ናይ ኩሉ እኩብ ድማ ምእሳር ጃኮብ ዙማ ተሓዊስዎን ምኽንያት ብምግባር ጭንቀት ህዝቢ ተተኪሱ ዝበዝሑ ናዕበኛታትን ዘመትን ሩኡይ ናይ ተስፋ ቁርፀት ምልክት ዝረኣዮምን ዝምታ ብመግቢ ጀሚሮም ናብ ካልእ ዝተፈላለየ ንብረታት ብምምራሕ ገለውን ብኡንብኡ ኣብ ጎደናታት ክሸጥዎ ጀሚሮም እዚ ድማ ስእነት ዝኸተሎ ከም ዝኾነ ትዕዝብቲ ተወሲዱ ደቡብ ኣፍሪቃ ብቁጠባ ኣብ ኣፍሪቃ ድሕሪ ናይጀርያ ኣብ ካልኣይ ደረጃ ክትስራዕ እንከላ ኣብ ዓለም ድማ ኣብ መበል 33 ትስራዕ ሓፈሻዊ ዘይቤታዊ እቶት እታ ሃገር ኣብ 2011 ኣብ ጡር ዝበፂሑ ናብ $400 ቢልዮን ክብክብል እንከሎ እዚ ኣብ 2020 ናብ $280 ቢልዮን ወሪዱ 71 ሚእታዊት ካብ ሃብቲ ደቡብ ኣፍሪቃ ብ10 ሚእታዊት ሃብታማት ክበሓት እንከሎ እቶም ዝኸዩ 60 ሚእታዊት ካብ ህዝቢ እታ ሃገር ድማ 7 ሚእታዊት ሃብቲ ጥራይ ይውንኑ ዝተረፉ 30 ሚእታዊት ድማ ማእከላይ መነባብሮ ኣለዎም ኣብ ልዕሊ እዚ 60 ሚእታዊት ካብ ህዝቢ እታ ሃገር ኣብ ትሑት መነባብሮ ዝነብሩ ብምዃኖም ሃብቲ ደቡብ ኣፍሪቃ ብማዕረ ዘይመቃራሕ ብምዃኑ ኣብ ዓለም እታ ዘይተመጣጠነ ቁጠባዊ ማዕርነት ዘለዋ ሃገር ተባሂላ ዝሓለፈ ዓመት ብባንኪ ዓለም ተሰይማ እያ ኣብ ሓያሎ ሃገራት ናይ ሃብቲ ምምቕራሕ ማዕርነት እኳ እንተዘየለ ኣብ መንጎ ሃብታማትን ድኻታትን ዘሎ ገፊሕ እኳ እንተኾነ ናይ ደቡብ ኣፍሪቃ ግን ብፍላይ ኣብ መንጎ ጸለምትን ጻዕዱን ደቡብ ኤስያውያን እታ ሃገርን ሩኡይ ፍልሊ ከም ዘሎ ተገሊጹ ደቡብ ኣፍሪቃ 28 ዓመታት ድሕሪ ምፍራስ ኣፓርታይድ ኣብ መንጎ ጸለምትን ጻዕዱን ዘሎ ናይ ስራሕ ማህያ መነባብሮ ትምህርትን ካልእን ፍልልያት ዛጊት ኣዝዩ ገፊሕ ጋግ ከም ዘሎ ይዝግለጽ ንኣብነት ሓደ ጻዕዳ 30,000 ራንድ ናይቲ ሃገር ገንዘብ ዝኽፈለላ ስራሕ ሓደ ጸሊም 9,000 ራንድ ጥራዩ ዝኽፈለላ ሓያሎ ጸለምቲ ድማ ክሳብ ዕለተ ሎሚ ኣብ ሻውላት ከም ዝነብሩን ህይወቶም ክመሓየሽ ከም ዘይከኣለን ይግለጽ ደቡብ ኣፍሪቃ ኣብ 1994 ካብ ጎጃጅልካ መግዛእቲ ኣፓርታይድ ተገላጊላ ብናይ መጀመርታ ጸሊም ፕሬዝደንት ኔልሰን ማንዴላ ድሒራ ድማ ብካልኦት ክትምራሕ እኳ እንተጸንሐት ኣቐዲሙ ኣብ መንጎ ህዛብ ዝተኣታተወ ፍልሊ ሕጂ እውን ንምምቕራሕ ሃብቲ ይዕብየሎ ኣፓርታይድ ብምትካ ኣብ ስልጣን ክመፁ ዝጸንሑ መራሕቲ በብወገኖም መብዛሕትኦም ተቓለስቲ ዝነበሩ ክኾኑ እንከለዉ ዛጊት ነቲ ዝተቓለሱሉ ህዝቢ ካብ ድኽነትን መሃይምነትን ከገላግልዎ ዝኽእል ፖሊሲታት ኣይሓንፅፅሉን ኣብ ግዜ ኣፓርታይድ እቶም በኣፍሪካና ዝፍለጡ ጻዕዱ ዕድል ዝበለጸ ትምህርቲ ዝበለጸ መነባብሮ ዝበለጸ ኣባይቲ ክኸፈተሎም እንከሎ ናይቶም ካልኦት ኣህዛብ ግና ብፍላይ ጸለምቲ በኣንጻሩ ነይሩ ናይዚ ሳዕቤን ኣብዚ ሰዓት እዚ እቶም ኣፍሪካና ምሁራት ስለ ዝኾኑ ኣብ ስራሕ ዝያዳ ተጠላብነት ንኽረኽቡ ኣኽኢልዎም ኣሎ ኣብ ደቡብ ኣፍሪቃ ካብ 1948 ክሳብ 1990 ኣብ መንጎ ጻዕዱን ጸለምትን ብፖለቲካን ማሕበራዊ ስርዓትን ፈላሊኻ ብምግዛእ ኣፓርታይድ ትመሓደር ነይራ ኣፓርታይድ ጻዕዱ ብቁፅሪ ውሕዳት ክንሶም ስልጣን ኣብ ኢዶም ስለ ዝነበረ ብኩሉ መለክዒታት ኣብ ልዕሊ ጸለምቲ ጸብለል ክብሉ ዝገብርን ፈላልዩ ዝገዝእን ብምንባር እዩ
እትስርዓት ጻዕዱን ጸለምትን ኣብ ዝተፈላለየ ቦታ ከም ዝነብሩ ዝገብር ጻዕዱ ዝበለጸ ኣባይቲ ትምህርቲ ሕክምና ካል ኣገልግሎት ክረኽቡን ከለው ጸለምቲ ድማ ተጨቃጭቆም ኣብ ሻውላት ዝነብሩን ትሑት ትምህርትን መነባብሮን ከም ዝህልዎም ዝገበረ እዩ። ኔልሰን ማንዴላ ስልጣን ምስ ሓዘ ኣብ ልዕሊ ጻዕዱ ሕነት ፈዲ መረፀን በአንጻሩ ኮሚሽን ሓቅን ዕርቅን ብምቋም ነታ ሃገር ናብ ሰላማዊ መንገዲ ክመርሓ ብምውሳኑ ኣቀዲሙ ዘሕለፈ ቃሲ ተወሲኽዎ ኣብ ሃገሩ ብደረጃ ኣፍሪቃ ይኹን ደረጃ ዓለም ብሓያሎ ወገናት ሓደ ካብ ኣብነታውያን መራሕቲ እዩ ዝርአ ብገለ ድማ ንጸለምቲ ዝኾነ ለውጢ ኣይገበረሎምን ተባሂሉ ይንቀፍ እዩ። ድሕሪ ማንዴላ ፕሬዝደንት ኮይኖም ስልጣን ዝሓዙ ታቦ ኢምቤኪ፣ ጋሌማ ሞተላንቴ፣ ጃኮብ ዙማን ሕጂ ኣብ ስልጣን ዘሎ ሲሪ ራማፎሳ ዛጊት ንህዝቦም ካብ ድኽነት ከገላግል ዝሰርሕ ውጥን ክሕንጽጹ ኣይካሉን። ሽግራት ደቡብ ኣፍሪቃ መሰረቱ ኣብቲ ናይ ኣፓርታይድ ኣሰራርሓ ዝተመርኮሰ እኳ እንተኾነ እታ ሃገር ዝሓለፈ 28 ዓመታት ብኣፍሪቃዊ ሃገራዊ ባይቶ ANC ዝተመርሐት ብምዃና ሽግር እታ ሃገር ኣፓርታይድ ጥራይ ዘይኮነ ሕጂ ኣብ ስልጣን ዘሎ ሰልፊ እውን ተሓታት እዩ። ሓያሉ ተዓዘብቲ እውን ክሳብ ማዕስዮ ኣፓርታይድ ክኽሰስ ዝመርሕ ዘሎ መንግስቲ ሓላፍነት ክወስድ ኣለዎ ይብሉ። ጃኮብ ዙማ ሓደ ካብቶም ንሓርነትን ማዕርነትን ደቡብ ኣፍሪቃውያን ዝተቃለሰ ክንሱ ንገዛ ርእሱ ስልጣን ምስ ጨበጠ ግን ሕጊ ክዕምፅፅ እዩ ተራእዩ። ቆፀራ እቲ ክቕውም ዝተቃለሰሉ ላዕለዋይ ቤት ፍርዲ ቅዋም እውን ኣይኽበረን። ሂወት ዙማ ካብ ተቃላሳይ ናብ ፕሬዝደንት ናብ ዕሉል ገበነኛን ማእሰርትን ክኸውን ድማ ተቐሲቡሎ። ኢትዮጵያ ካልኣይ እብረ መምላእ ማይ ሕዳሴ ግድብ ኣካይዳ። ኢትዮጵያ ክትሃንጾ ጽንሐት ታላቂ የኢትዮጵያ ህዳሴ ሰሜቶ ግድብ ማለት ሓጽቢ ዝሓለፈ ዓመት ሐምሌ ቀዳማይ እግሪ መሊኣቶ። ሎማ ዓመት ናይ ክረምቲ ማይ ክሃርም በመጀመሩ ድማ ካልኣይ እብረ መሊኣ ከም ዝወደት ማዕከናት ዜናት ሃገር ሓቢረን። ኢትዮጵያ ግድብ ህዳሴ ካብ ዓመት ናብ ዓመት ንቁመት እንዳሃነጸት እያ ነቲ ማይ ናይ መምላእ መስርሕ ተካይዶ ዘላ። ኣብዚ ዓመት እዚ ድማ ኤሌክትሪክ ከመንጩ ዝኽእል ማይ ተኣኪቡ ብምህላው ብድፊት ማይ ሓይሊ ኤሌክትሪክ ዘመንጩ ተርባይናት ክትከሉ ምዃኖም ሚኒስትሪ ማይ መስኖን ጸዓትን እቲ ሃገር ስለሺ በቀለ ኣብ ዝገበሮ ትዊት ገሊጹ። እዚ ዜና ነታ 9 ሚእታዊት ካብ እትጥቀመሉ ማይ ካብ ፈለግ ኒል እትረኽቦ ግብፅን 2 ሚልዮን ካብ ህዝባ ብሕርሻ ኒል ከም ዝናበር እትገልጽ ሱዳንን ዳግማይ ሸቕሎት ፈጢሩሎ። ኢትዮጵያ ሱዳንን ግብፅን ኣብ ጉዳይ ማይ ኒል ኣብ ሓበራዊ ስምምዕ ክበጽሓ ሓያሎም ዝራባት እኳ እንተገበራ ንኹለን ኣብ ዘማእከል መፍትሒ ግን ከዓልባ ይከኣላን ዘለዋ። ሓያሎ ጸሓፍትን ተመራምርትን ኣብ መጻኢ ዓለም ኣብ ሕድሕድ ግጭት ከተመርሕ ካብ ዝተፋፍእዋ ነገራት ሓደ ማይ ከም ዝኾነ እዮም ዝግምቱ። ጉዳይ ማይን ምሳሓሓብን ግን ኣብ ኢትዮጵያ ሱዳንን ግብፅን በፂሑ ኣብ መጻኢ ዘይኮነስ ኣብዚ ሕጂ እዋን እዩ ከፋጥጥን ጀሚሩ ዘሎ። ኢትዮጵያ ኣብ ከባቢ ዝተሃንጾ ዘላ ግድብ ናይ ነፈርቲ በረራ ብምእጋድ ሰራዊት ክትኣኻኽብ እንከላ ግብፅን ሱዳንን ድማ ኣብ ሱዳን ሓበራዊ ወታደራዊ ልምምዳት ምክያድ ተተሓሒዞን እየን ዘለዋ። እዚ ድማ ኣብቲ ዞባ ኣብ ልዕሊ ዘሎ ናይ መሬት ምሳሓሓብ ተወሳኺ ወጥሪ ከይፈጥር ተሰጊኡሎ። ቅድሚ እቲ ዘሎ ስጋት ምእታውና ጉዳይ ኒል ንምፍታሕ ዝተወሰደ ጻዕርታት ምስል ንዕዘብ ፈለግ ኒል ን10ታት ዓመታት መዛረቢ ጉዳይ ኢትዮጵያን ግብፅን ሱዳንን ኮይኑ ጸኒሑ። ኣብ 2011 ግብፂ ብምልዓዓል ዓረብ ስፕሪንግ ኣብ ናይ ገዛ ርእሳ ነውፂ ኣብ ዝነበረትሉ ኢትዮጵያ ግድብ ከም እትሰርሕ ብምእዋጅ ቀዳማይ ሚኒስትር ነበር መለስ ዜናዊ እምነ መሰረት ኣንቢሩ። ግብፂ ኣብቲ እዋን ተቃውሞ ካብ ምግላጽ ሓሊፋ ክትገብሮ ትኽእል ኣይነበራን። ምስርሑ ስለዘይተርፎ ሕጂ ኣብ ዝሓለፈ ዓመትን 6 ወርሕን ግን ሱዳን ሓዊስካ ክልቲአን ሃገራት እቲ ግድብ ንኹሉ ብዘይጎድእ ናይ ግዜ መቓን ብኸመይ ኣገባብ ይመላእ ብዝብል ዝርርብ ኣካይደን እየን። እቲ ዝርርብ ብመንጎኝነት ሕብራት መንግስታት ኣሜሪካን ባንክ ዓለምን ቀጺሉ እንተኾነ ኣብ ስምምዕ ክበጽሓ ይከኣላን። ቀንዲ ዘይምርዳእ ኢትዮጵያን ግብፅን ኢትዮጵያ እቲ ግድብ ኣብ ሓፂር ግዜ ናይ ግዜ መቓን ማለት 7 ዓመት ዝወሰድ ግዜ ክትመልኦ ክትምድብ እንከላ ግብፂ ግን እቲ ምምላእ ክሳብ 21 ዓመት ዝኸይድ ዝተናዋሐ ግዜ ክኸውን እያ ትጠልብ። ግብፂ ንጉዳይ ፈለግ ኒል ብሰላማዊ መንገዲ ክትፈትሖ ምዃና ትገልጽ እኳ እንተኾነት ኣብ ንኢትዮጵያ ዘካበባ ሃገራት ከም በዓል ደቡብ ሱዳን፣ ኤርትራን ኬንያን ወታደራዊ ማዓስከራት ክትምስርት ከም እትዘራረብ ይዝሕመ። ድሮውን ምስ ኬንያ ሓበራዊ ወታደራዊ ስምምዕ ከቲማላ። ቀዳማይ ሚኒስትር ኢትዮጵያ አብይ ኣሕመድ ስልጣን ድሕሪ መሓዙ ናብ ግብፂ ኣብ ዝገበሮ ዑደት ሓጽቢ ህዳሴ ንግብፂ ብዘይሃሲ መንገዲ ከም ዝስራሕ ወላሂ ብምባል
ቃልኣት ይኳ እንተነበረ ድሒሩ ምህናፅ ተሓጽቢ ዝኾነ ይኹን ሓይሊ ደው ከም ዘየብሎን ኣድላይ እንተኮይኑ ሚልዮናት ንኹናት ከዳሉ ከም ዝኽእል ምፍካሩ ስጋት ፈጢሩ ነይሩ። ፕሬዝደንት ግብፂ ዓብደልፈታሕ አልሲሲ በወገኑ ሕቶ ኒል ሕቶ ህይወትን ሞትን ሕቶ ህላውነት ሃገር ምዃኑ አጠንቂቁ ነይሩ። ፈለግ ኒል መሰሓሓቢ ጉዳይ ኢትዮጵያን ግብፅን መፈከሪ ንኹናትን ካብ ዝኸውን 10 ዓመታት ኣቁፂሩሎ። ኣብ 1978 መራሒ ኢትዮጵያ ነበር መንግስቱ ሃይለ ማርያም ኣብ ኒል ግድብ ክሰርሕ ከም ዝኾነ ድሕሪ ምግላጹ ናይ ሽዑ መራሒ ግብፂ ዝነበረ አንዋር ሳዳት ብጽምኢ ክንመውት ኣይንጽበን ኢና ኣብ ኢትዮጵያ ከድና ክንመውት ኢና ኢሉ ነይሩ። ቀዳማይ ሚኒስትር ነበር መለስ ዜናዊ በወገኑ ኣብ 2010 ብዛዕባ ካብ ግብፂ ክመጽእ ዝኽእል መጥቃዕትታት ተሓቲቱ ኣብ ዝሃቦ መግለጺ ግብፂ ንኢትዮጵያ ክትጥቅዓ ወይ እውን ክትወራ ትህቅን ኣይመስለንን እንተጌራቶ ግን ከም ዘይትዕወት ትፈልጥ እያ። ምኽንያቱ ንኢትዮጵያ ክወርር ዝመፁ ኩሎም ተሓምሺሾም ከም እተመልሱ ካብ ታሪኽ ክትመሃር ትኽእል እያ ኢሉ ነይሩ። ኢትዮጵያ ንማይ ኒል ንመመንጨዊ ኤሌክትሪክ ክትጥቀመሉ ክትብል እንከላ ሓያሎ በቲ ማይ ዝናበሩ ገባር ግብፃውያን ድማ ካብ ጎረሮና ተኸሊፉ ዝምንጩ ማይ ካብ ህይወትና ስለዘይዓቢ ነዚ ደው ንምባል ሃገርና ኣድላይ ዘበለ ስጉምቲ ክትወስድ ኣለዋ ይብሉ። ከምቲ ኣቐዲሙ ተጠቕሰ ኢትዮጵያ ነቲ 4.8 ቢልዮን ዶላር ክውድእ ትፅቢት ተገይሩሉ ዘሎ ሓፅቢ ህዳሴ ኣብ 7 ዓመት ክትመልኣ ትደሊ። እዚ ግን ናብ ግብፂ ዝዛረብ ማይ ኣዝዩ ከጉድሎ ብምዃኑ ግብፂ ኣይተቐበሎን እያ። ንምምላእ ሓፅቢ ህዳሴ ዝወስድ ናይ ግዜ መቓን ኣብ ሕርሻታት መታሕት ግብፂ ዘውርዶ ዕንወት ኣዝዩ ዓቢ ተራ ኣለዎ። ንኣብነት ሓፅቢ ህዳሴ ኣብ 10 ዓመት ከም ዝምላእ እንተተገይሩ ናብ መታሕት ግብፂ ዝወርድ ማይ ብ14 ሚእታዊት ከጉድሎ ብምዃኑ ኣስታት 18 ሚእታዊት ናይ ሕርሻ መሬት ክህሰዩ። ከምቲ ኢትዮጵያ ትደልዮ ኣብ 7 ዓመት እንተመሊኡ 33 ሚእታዊት ሕርሻ ክህሰን ከሎ ኣብ 5 ዓመት እንተመሊኡ ድማ 50 ሚእታዊት ሕርሻ ክህሰዩ። እዚ ዝኾነሉ ምኽንያት ኢትዮጵያ ኣብ ሓፂር እዋን ክትመልኦ እንትፈቲና ዝያዳ ማይ ክትዓግት እያ። ኣብ ተናውሕም ዝኸውን ግን እናመልአ ዝያዳ ማይ ክዛረኽ ትገድፎ ብምዃና ብዙሕ ጉድኣት ኣይወርድን እዩ። ኣብዚ መስርሕ ብፍላይ ካብ ከተማ ካይሮ ትሒዙ ክሳብ ማእከላይ ባሕሪ ዝዘርጋሕ ስሉሳዊ ኩርናዓዊ ደልታ ኒል ኣዝዩ ክህሰ ከም ዝኾነ 161 ኪሎ ሜትር ዝሽፍን ደልታ ኒል ኣስታት 40 ሚልዮን ህዝቢ ዝሓቁፍን ኣስታት ፍርቂ ምህርቲ ሕርሻ ግብፂ ዝሽፍን ብምዃኑ ኣሸቓሊ ገይርዎ ኣሎ። እንተኾነ ግብፂ ሰፋሕቲ ናይ ሕርሻ ቦታታትን መሸጣ ማይን እተካይድ ብምዃና እትገብሮ መረረ ዝተጋነነ ከም ዝኾነ ተዓዘብቲ ይገልጹ። ብዓይኒ ሕግን ሰብኣውነትን ክርአ እንከሎ ክልቲአን ሃገራት ነቲ ማይ ክጥቀማሉ ምሉእ መሰል ኣለወን። ሓንቲአን ነታ ካልእ ከይሃሰየት ክትጥቀመሉ እንተኮይና ድማ ክልቲአን ሃገራት ሕድገታት ክገብራ ክግደዳየን። ኢትዮጵያ ብወገና ኣስታት 60 ሚእታዊት ካብ ህዝባ ብትሑት መነባብሮ ዝሳቐ ብምዃኑ እቲ ኣብ ከርሳ ዝፈሪ ማይ ክትጥቀመሉን ብመስናኣዊ ሕርሻ ህዝባ ክትዕንግለሉን መደብ ኣለዋ። እቲ ዓብዪ ፕሮጀክት ሃገር ግን ብዲጋ ህዳሴ ሃይድሮ ኤሌክትሪክ ብምትካል 6.45 ጂጋዋት ሓይሊ ኤሌክትሪክ ብምምንጫው ንህዝባ እኹል ሓይሊ ኤሌክትሪክ ዘርጊሓ ኣብ መጻኢ ናብ ጎረባብቲ ሃገራት ሱዳን፣ ደቡብ ሱዳንን ኬንያን ኤርትራን ካልኦት ጸዓት ክትሸይት ዝዓለመ እዩ። እቲ ፕሮጀክት ማይን ሃይድሮ ኤሌክትሪክን እንተተዓዊቱ ኣብ ኣፍሪቃ እቲ ዝዓበየ ኣብ ዓለም ድማ ሻብዓይ ክኸውን እዩ። ግብፂ ብወገና ኣብ 1970 ኣብ ፈለግ ኒል ኣስዋን እተባህለ ግድብ ከም ዝሃነፀትን ንመመንጨዊ ሓይሊ ኤሌክትሪክ ከም እትጥቀመሉን ይፍለጥ። ግድብ ታላቂ የኢትዮጵያ ህዳሴ ሽሙ ከም ዘመልክቶ ንምብርባር ህዳሴ ኢትዮጵያ ዓሊሙ ዝህነፅ ዘሎ ኮይኑ ኣብ ዞባ ቤንሻንጉል ካብ ደቡብ ሱዳን 15 ኪሎ ሜትር ርሒቑ እዩ ዝስራሕ ዘሎ። እቲ ግድብ ኣብ 1950ታትን 60ታትን ብቤት ጽሕፈት ኣገልግሎት ልምዓት ሕብራት መንግስታት ኣሜሪካ ተጸኒዑ ተወዲኡ እኳ እንተነበረ ኣብታ ሃገር ንዓመታት ዝቐጸለ ዘይምርግጋእ ግን ኣብ መወዳእታ ክበጽሕ ኣይከኣለን ጸኒሑ። ሱዳን ብኢትዮጵያ ተታሒዙኒ ትብሎ መሬት ንምምላስ ምስ ኢትዮጵያ ኣብ ዘካየደቶ ግጭት ገለ መራሕቲ ሱዳን እቲ ግድብ ዝርከቦ ቤንሻንጉል ናይ ሱዳን ይክብሉ ተሰሚዖም ነይሮም። መንግስቲ ግብፅን ሱዳንን ብመንገዲ ገዛኢተን ዝነበረት ብሪጣንያ ኣብ 1959 ንኣጠቓቕማ ኒል ዝምልከት ውዕል ከቲመን ነይረን። ኣብቲ ውዕል ግብፂ 55.5 ሱዳን ድማ 18.5 ቢልዮን ኪቢክ ሜትር ማይ ክጥቀማ ተሰማሚዐን ነይረን። እንተኾነ ኢትዮጵያ ኣብቲ ስምምዕ ብዘይምስታፋ ነቲ ስምምዕ ኣፍልጦ ኣይትህቦን እያ።
راديو إيرنا تطعموا مس راديو إيرنا عبز مدبزي لمحبراوي هيوت زنصبارقو صحفات قطمتات درستات وازاتات زغربو خوينم اب هيوت نزغاطمو صገማትና ፈታትሖምን አመለኻኽታና ማዓልታዊ ህይወትና ተዘክሮታት ንስነትን ካልእ ናጠማምታና ቡልቃዊ ህይወትና እናንጸባረቀ ዘዘናግዕን ምኽርታት ዝልግስን መደብዮ ተጥዕሙ ምስ ሬድዮ ኤርና سلام كميت أغنية فتوحتها تلت مدب تطعم سريد يرنا زيتو الربع صغر لكم مدبكم مدب تطعميو نلمون كم تلمود نعخم يخوبني زبن لا يتحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خص أنحزو دماكم أدالونا أقرب المدب تسفيت يوهانسي سناي مكتتال راديو إيرنا دقي مسلام بالفتوات غاتل تخميت أنيو نلومي بدراسي دين كارنير تدريسا بتيدرس برها خبسة ترجمات باب بوشت أو سلام زر استامس حفظ توسده حدا معرف حزلكم قريب الله معرف عصرتو حمشته صقانها نفنانو زود غسب نزام مصحف كجمرن كلهو نتاز أجمعت مفتاح درخ تراخ تصاوت التخيل حكأني تاريخ هيوت كل $100 وفين يره انت هونه كل تخبن حد زي السنة فاز صحفات مسيناني حنتخباتن كم زئت السعبيات بال CR بورتون أو وزر مشت موتور سر حسابي تاريخ هيوتو كم السعبي زنبره عدي ود 9 عامات أبوي دما ود 10 عامات نكلخو يسين يوم أبوي بيد سبك موتن كله أدي دما قدم 19 عامات كم عمقه مليقات أفياء أتنكل تناقشت حواتي ون مسام سوسدتن دا قمريين يفلتن أدي كاب عيني كاب تسور كساب شوعة عامات سخون نزاد بدابي ونتخون هلقست اللين أدي كاب جزاد حرمت فا نفسال ساعمتها أبوي بيد سبت قتيلو أبوين حد مشارقتون أبتان اشتغى تمامي زاري بيت مقبو خفيتهم نبرو مشارقت أبوي أبزي نبرو اللقزي لت بيت مقبو شيتو كابت خباب قبل لا أزد حرم فتسام نابوي بهوز كم مقشيهم اللس حبرو أبوي تبتبنيلو إنا مسأرما أب كاليناس كانساس بماكينة تجيو إيوتو حلفت دهر الزي أتان دخاتات أرقاوياننت عنا زينا بلدنا موتاتي نتم سلست حواتي تراي كنابيهم فقالنياتات كونا نعين نتزنا أسحوين مسؤخوس دناز فقد أكالي نبران أمسؤوتها نايزا ختمات ما ودقنا أمع بيزا ختمات كين خيد الزنا سقعنا كيو على خي حدري سقعتنا كون كوينو أنا قرب أوان مسحاد الدخاس درابيت أني هنيرة أتجزيتي أزيوه شجارك زينيرو أبونا يتسدرا كاب سراح عدو عيدو نزاك قلبوني أعم سأنو كاب زاختما عصرت حدا ما يلسخون رح أتب زلو بوتا حر الشاحي زمن غيدوم أتو لفتين أبونا يزاقزا 7 عامات زلببان أبن إديز تدنسي أرقويو حدا معلتي أنا مسؤوم كتقوار زخقل مزي حبوسو مزي سرغن استبهال كوت راح مستقبرن مخاني بملكة تقساس تنقراني هزم قلات لكع كم قدس مصحف إنا دقاقومكم عبياء بقوم تقيد دما ينبر نيرا تمرت جميرا أبتقدم يسمون تمهاروي بسبسوني نتدوي حفنجاي إنا ملكتوي سحقوني زختام هواخي إنا بولو يباج أولي نيروم أسيا حرقمو كارمو ميدنا دان انتخوني عبسب كباسن أقرقرن كم زهدم
كل جزء ذكر النابلة أتو لفتيني مقدن بمبارو سجت قبل حدا معلتجن حدا قلعة كابتياب زاريبان بيت مرتناز نبرة حرقي نايدره أبجس هي كدنني أنا دما نوعون مسؤوز نبرو مشارختون هريمي يوم حانتا أتو لفتين زجز علي الزخر على وبيع نبرتني كابتن أبت بيت مرتز نبرة عبيت والد كابر اسيمنت إلى بمايات استيساتا دحريا قدد قبيعك مايزت ألك أخوة مخنيات نتقرع زبر إسخا أنت تركزو تيليه بمبالش على اللي بيت مرتيا بخاخن أبقى خيدكن زقدفك يبلين بدحر زي حد معلتي أتو لفتين سأقا ميزت في سألاتينا بعرختي زغير معدامة أوني إز معدا خمزة اللهو سيديو أبت مرتي أبرتي أزعيرا قدامي دما وزي سخونة تسعب أوز قبر اللي سبين بران مخنياتو اتحاقا قزوم بمنباري قطميها مقطام كهل اسنة باباو سرحاتا مصحفن بزوحاتا مهارو اتحاهبر نيرا نقل يوم ملوء نايكتا صحف اللوم نيرا حدا غابتهم زحقزوم زنوركو أنا حقزوم هلاوي سلزحنوخو نولدو مسكالبو خصعوت مخون حبيرو كاب قزاي وصمو ندخل بي أبزاري بأسيرو نابايز مسؤولو قزي نيرو أنا حرودي أبربعتي بيتسبيه كلت أرقاويانن سب حدارن بموت استفالي وانا نستن حانت ببعال بيتاس تتلمات سبيتن أب قربيتي اللواء أب استفال علين فتات حرشا نخلت عمتات تحقاقي زيان حجي أب كندز الرفن زوجانن زقرمن كمرق جميرة بومتن كم عرك خرقة جميرة كم حي البحريق من لسن قالوه كاب كل التميتين العلي حرستوت كبس حنمت يوم بفلا يقال يوم سمني ما يلست وعزم زمت يوم نيروم حق أني حالتي نيرو نخلقت بمحجازي حقوسن بسراح سأمودون سلزنا بركو وحج انقطرين براني كاب شعو جميرة نعسرت 3 عامتات هواخي زختا من نابله زلاقص اللي سبعين بران بمبالا بريهو CR بورتن قبل علي عرختون قبل علي تسقماتون عود تقناس إفو هيوت دما تفسيه نبرلا ألفريد نحمماتو مالت نتحكم تسبات بخمي كتحقسوهم كم تخلوم حساب تجميركم أبوشت 14 معلتات كتفوسيهم نابله يقسقسم نبرا بزم حضور وين نويح وان زخدت ساط زلوهم سبات انت دا بحز بلوم طرح كقبرو تحديقهم نمن كوقسوا خودو قبل على هيوتهم حنان مفدايز قصب مغنياتك انت يالوهم كقبرو زيدو لنياقر انت دا خوينو كوك عارس ويت توابعهم اتزبلس اود سب زتقلبو نقار نسيو سب امثال فتارس تفتر فطور كم مخانو وينتو اخرى كبي قبا بتفترو سب مسبح قتاتو مسيك عدو قبل على سبات عبلا لخوينو خرعي دلي مسمعيتون تتسانيو جن كم مقبارة دليانيو قال خابتهم حمامات زخون بحز بلا النقار يدلن بمبال زمالو سليو نيروم نازحتون أقدمت دالي يلو نيري ما بحز بلوكم نقار انتزي هاليو زخون نقار كم مسرح أقارسو قبلهم حد قزيون كل جزية بعرات الدربية وعلت راح يزدلي زبلو يقانو في خيام محراي كم أكبر انت اليوم كم موها قبرن يوم انت خلكي الكايم جن وقئي وجو سلازي كل جزية مسؤوم السمع مع كلاها الجباب نخال ساب بخمي كم تحقسون تفلتكم أبوش 14 معالتي كدحني أخم كتفوسي أخم إله قسقسهم نسمون أب حسابي شمامو نحنا نسب كما يجرنا نجأن نقديناغا بمبالي حتني أزن عايك قليليو أب هيوتي بسح وان جيري نساتهم قناي كبروون
ኣብቲ ዘቕረብ ኩሎም ሕቶ ደጋጊሞም ከም ዝሓስቡ ገብር ነይረ እንተኾነ ንሶም ኣይወዓልዎን ድቃስ ኣብ ዛዕቤኩም እዋን ብሓሳብኩም ከመይ ጌርኩም ሰባት ተሐጉሱ እንተደኣ ተሓስቡ ኮይንኩም ኣብ ጥዕናኹም ዓብ ዝላ ንቕድሚት እዩ እዚ ብዕርክነታዊ ብፍቕራዊ መንገዲ እምበር ብዓብላልያ ተሓሳስባ ክኸውን የብሉን ኩነታቶም ምስ ተኸታተልክዎ ዝሓበርክኹም ጌርኩም ዶ ኢለ ምስ ሓተትክዎም እዋ ኣብ ዝሓለፈ ሰሙን ኣብ ዓራት ክድይብን ክደቅስን ሓደ ኮይኑ ክብሉ መሊሶምለይ ገሊኦም ድማ ንሕና ክንገብሮ ይንኽእል ኢና ምኽንያቱ ብጣዕሚ ተጨኒቕና ስለ ዘለና እብሉኒ ደሃን ከምኡ ኢልኩም ከለኹም ብዛዕባ ካልኦት ጽቡቕ ነገር መስሓቕ ነገር ሕሰቡ ብምባል ኩሉ ግዜ ኣብ ብፅዕቶም ተገዳስነት ከሕድሩ እየ ዝደፍኦም ነይረ እንተኾነ ብዙሓት ንሳቶም ክሕጉስን ዘይደልዩ ከም ኤልያ ኣነ ክሕጉሶም ዝጻር ከብሉ ተመሊሶም ይሓቱኒ ንጥዕናኻ ክትብል ድማ ይብሎም ስለዚ ከም ኩላትና ደቂ ሰብ ካብ ሓደ ፈታዊና ንጽበዮ ንሕና እውን ንብጻይና ክንገብሮ ዝግባአና ቁም ነገር እሙን መሳርሕቲ ዓርኪ ኩሉ ኣብ ሓዳር ከይተረፈውን እሙን መጻምድቲ ንኽኸውን መምዓድን መምካርን እዩ ዶክተር ኣድለር ኩሉ ግዜ ጽቡቕ ግብሪ ክንገብር ይምዕደና እንተኾነ ጽቡቕ ግብሪ ማለት እንታይ ማለት ምዃኑን ካልእ ኣዛራቢ ጉዳይ እዩ ጽቡቕ ነገር ንኻልኦት ፍሽኽታ ፍስሓ ሓጎስ ተድላን ዝፈጥር ነገር እዩ ከመይ እዩ ንኻልኦት ከተሐጉስ ኢልካ ምጽዓር ዘለካ ጸቕጢ ኣብ መንጋፍ ተኣምራታዊ ለውጢ ዘምጽእ ካልኦት ከተሐጉስ ምጽዓር ብዛዕባ ገዛእ ርእስኻ ከም ዘይተሓስብ ይገብር እዚ ድማ ነቶም ዘጨንቑኻ ዘሳቕዩኻ ዘፍርሆኻን ሓሳባት ትርስዖም እሞ ውሽጣዊ ሰላም ትረክብ ወይዘሮ ዊልያም ቲሙን ጸሓፊት ቤት ትምህርቲ ሙን ሰክሬታርያል ነቶም ኣብ መንገዲ ጎፍ ዝብልዋ ናብ ቤተ ኣልቦ ህፃናት ክትሕግዝ ክትብል ጠፊእ ዝነበረ ፍናና ክብ ኣቢላ ናብ ንቡር ህይወታ ተመልሰት ድሕሪ ነዊሕ ምቁር ናይ ሓዳር እዋን ምሕላፈይ በዓል ቤተይ ብሞት ተፈሊኒ ልደት እናተቓረበ ብዝመፀ ሓዘነይ ዝፈጠሮ ጸቕጢ እናወሳኺ ኸደ በዓል ልደት በይነይ ኣሕሊፈየ ስለ ዘይፈልጥ እናተቓረበት ብዝመፀት ዝያዳ ፍርሓትኒ መሓዙተይ ምስአን ካሕልፎ ዓዲመናን ነይረን እንተኾነ ባህታ ይፈጠረለይን ኣብ ዝኾነ ለይታዊ ትልሄት መኻድ ከም ዒባ ሰንበት ኣምሲሉኒ ከም ዝውዕል ስለ ዝተረዳእኒ ኣይመረፅክዎን ልደት እናቐረበት ብዝመፀት ብነብሰ ምትሓት እናዘቕበብኩ መፅየ ርግጽ ብዙሕ ንፈጣሪ ከመስግኖ ዝግባአኒ ብልጫታት ነይርኒ እዩ ድሮ ልደት ምሸት ሰዓት 3 ካብ ስራሕ መፅየ ብዘይ ዝኾነ ዕላማ ካብ ዘለኒ ነብሰ ምትሓት እንተወፃው ኪለ ኣብ ጎደና በይነይ ዘወን እናበልኩ መኻድ ጀሚረ እቲ ጎደና ህያባት ብዝሓዙ ሰባት ተመሊኡ ነበረ ናብቲ ኸምበረድ ዝሕል ኣፓርታማይ ክምለስ ድሌት እኳ ተዘይነበረኒ እንታይ ክገብር ከም ዘለኒ ዝፈልጥ ግን ኣይነበርኩን ነቲ በዚ መፅየ ክብሎ ዘይከኣልኩ ንባዕተይ ክምለስ ዝኽእል ዓቕሚ ፍጹም ኣይነበረንን ከምዚ ኢለ ንሓደ ሰዓት ዝኣክል ምስ ተጓዓዝኩ ኣካለይ ኣብ ሓደ መዕርፎ ኣውቶቡስ ከም ዝበፅሐት ተሰወጠኒ እቲ መዕርፎ ኣውቶቡስ ምስ በዓል ቤተይ ንዙረት ኢልና ኣብ ዘይንፈልጦ ኣውቶቡስ እንስቀለሉ ዝነበርና ግዜያት ኣዘኻኸረኒ ሕጂ እውን ኣብታ ደው ኢላ ፀንሓትኒ ሓንቲ ኣውቶቡስ ተሰቒለ ሩባ ሃድስን ሰጊርና ምስ ተጓዓዝና ተሓጋጋዚ መራሒ መኪና ኣይታንቲ ናይ መጨረሽታ ደው መበል ፌርማታ ናይ መጨረሽታ ፌርማታ ክብል ሰሚዐዮ ቀልጢፈ ወሪደ እታ ከተማ ፈጺመ ይፈልጣኒ ንእሽቶ ሰላማዊት ዓዲ እያ ንገዛይ ትወስደኒ ካልአይቲ ኣውቶቡስ ካብ ትመጽእ ክጽበ ስለ ዝነበረኒ ግዜ ምእንቲ ክጠፍኣለይ በእግረይ ኣብቲ መንበሪ ኣባይቲ ይጓዓዝ ነበርኩ ብጥቓ ቤተ ክርስቲያን ምስ ተጸጋዕኩ ኣቲ ጸጥታ ዝሰፈኖ ለይቲ መሳጥ መዝሙር ሰማዕኩ ንውሽጢ ኣትየ ኣብ ውሽጢ ቤተ ክርስቲያን ብዘይካቲ ፒያኖ ሒዙ ዝሃርም ዝነበረ ሰብ ካልእ ፍጡር የለን እቶም ኣብ ጻሕዲ ልደት
ዝነበሩ ጽቡቓት ሕብራውያን መብራህቲ ነቶም ንወርሒ ኸቢቦም ዝረኣዩ ዝነበሩ ከዋኽብቲ መሲሎም ነበሩ። እቲ ምኡዝን ክብለጠቕ ዝብል ዝነበረ ሙዚቃ ምስቲ ዘለኒ ጥሜት ተደሚሩ ብዕግግ ትገበረኒ። ኣካላተይ ደኺሙ ጽዕን ኢሉኒ ነይሩ። ከምዚ ኾይነ እናተጓዓዝኩ ክልተ ንኣሽቱ ቖልዑ ጽሕዲ ልደት ክርእዩ ኢሎም ክመጹ ረኣይኽዎም። ኣዝዮም ተገሪሞም ነበሩ። ብፍላይ እታ ጓል እዚኣ ፈጣሪ ዘምጻእ ክትከውን ኣለዋ በለት። እንተቐረብክዎም በተግ ዝብሉ ፈራሃት ነበሩ። ኣከዳድንኦም ጨርቃምን ረሳሕን እዩ። ኣይትፍርሑ፣ እጅኹም ኣይሃርመኩምን እየ በልክዎም። ኣቦኹም ናዲኹም ናበይ ከይዶ ኢለ ሓተትክዎም። ኣደ የብልና ኣቦ የብልና ክብሉ መለሱለይ። እዞም ክልተ ዓቕምን ደጋፍን ዘይብሎም ህፃናት እንደገና ብግብረይ ከም ዝሓንኽ ገበሩኒ። ናብታ ጽሕዲ ወሲደ ኣርእዮም። ኣብ ሓደ ቦታ ኮፍ ኢልና ገለ መዘናግዒ ወሲድና ከረሜለን ገለ ህያባትን ገዚአሎም። ምዝምዛኻትን ምዕላል ንወርሒ ጨቢጡ ሒዝኒ ዝነበረ ጭንቀት ቀንጢጡለይ። ምስኦም ሰኣለልኩ ኣነ ክሳዕ ክንደይ ዕድለኛ ምዃነ ኣስተውዒለ። ኣነ ምስ ስድራይ ብሓልዮትን ብፍቕርን ዝዓበኹ ሰብ እየ። ከም ህፃን መጠን ኣብ እዋን በዓል ልደት ብወለደይ ዝግበረለይ ዝነበረ ናብዮትን ፍቕርን ሰኪረ ድማ ንፈጣሪ ኣመስጊነዮ። እዞም ክልተ ብዘይ ወለዲ ዝዓብዩ ዘለዉ ህፃናት ካብቲ ኣነ ዝገብረሎም ዘለኹ ሰናይ ነገር ዝዛይድ ከይሮምለይ። ንኻልኦት ጽቡቕ ግብሪ ምግባር ንስለ ገዛእ ርእስኻ ሰላም ምዃኑ ተሞኪረ። ሓጐስ ተመሓላላፊ ምዃኑ እውን ኣስተብሂለ። ባታ ሂብካ ተድላ ተቐበል። ንኻልኦት ብምሕጋዘይን ፍቕሪ ብምልጋሰይን ንጭንቀተይ ቃንዛይን ነፍሰ ምትሓተይን ኣብ ትሕቲ ቁፅፅረያ እትየዮ። ከም ሓዳስ ሰብ ኮይነ እዚ ለውጥ እዚ ንሽዑ ግዜ ጥራሕ ዘይኮነ ኣብቲ ዝቐጸለ እዋናት እውን ቀጺሉ። ንኻልእ ሰብ ምሕጋዝ ተውህቦ ዘድልዮ ወይ ትማሊ ዘይነበርክዎ ወይ ዘይገበርክዎ ንመን ክሕግዞ ዘብል የብሉን። ካብ ሎም ጀሚርካ ናብ ከባቢኻ ዘለዉ ሰባት ክትተሓጋገዝ ትኽእል ኢኻ። ኣብ ውልቃዊ ሓጐስ ዕግበትን ውልቃዊ ኹርዓትን ጥራሕ ኣተኲርካ ምንባርን ከምኡ ዝኣመሰለ ዝምባለ ምሕዳርን ኣሪስቶትል ሕሉፍ ስስዐ ብምባል ይገልጾ። ንኻልኦት ሰባት ምሕጋዝ ግዴታ እኳ እንተዘይኮነ ንናይ ገዛእ ርእስኻ ጥዕናን ሓጐስን ኢልካ እተማልኦ ተግባራት እዩ። ቤንጃሚን ፍራንክሊን ቅልል ብዝበለ ኣገባብ ንኻልኦት ለዋህ ሓያብ ገባር ሰናይ እንተኾይንካ ርእስኻ ካብኡ ንላዕሊ ኢኻ ክብል የብርሆ። ብኻልኦት ምግዳስ ካብ ጭንቀት ዘድሕን ጥራሕ ዘይኮነስ ብዙሓት ፈተውትን ኣዕሩኹን ከም ተጥሪ ኣብ ርእሲ ምግባሩ እምበረ መጠን ሓጐስ ዝህብ እውን እዩ። ወዲ ሰብ ብተፈጥሮኡ ንእሽቶ ተገዳስነት ጥራሕ እታኽሎ። ኣብ ጎደና ሓደ ሰብ ምሽቲ ንእሽቶ ከልቡ ክጓዓዝ ርእዮ። ከልቡ ጽብቕቲ ምዃና ንኢደሉ ሓሊፈ። ንድሕሪት ተጠውየን ተተዓዘብክዎ ኣብ ከልቡ ጽንሖ ኣድናቖት ክውስኽ ተገንዚበ። ኣድናቖተይ ንጸንሖ ኣድናቖት ወሲኹሉ። ካልእ እዋን ኣብ ዓዲ እንግሊዝ ሓደ ጓሳ ምስ ዝሰልጠነ ከልቡ ረኺበዮ። ኣብቲ ሓላዊ ባጊዕ ዝኾነ ከልቡ ዘለና ኣድናቖት ገሊጸ ከመይ ገይሩ ከም ዝመሃሮ ሓቲተዮ። እናኸድኩ ግልጽ ኢለ ርእዮ። እቲ ከልቢ ብኽልተ እግሩ ሓፊሉ ክልተ ኢዱ ኣብ ኣፍ ልቢ እቲ ጓሳ ገይሩ እቲ ጓሳ ድማ ርእሱ ክደራርዞ ተዓዚበ። ኣብቲ ጓሳን ከልብን ንእሽቶ ተገዳስነት ብምርኣይ ነቲ ጓሳ ነቲ ከልብን ዳሕራይ ድማ ንርእሰይ ኣሐጒሰያ። ፍትዋ ተኸታተልቲ እዚ ተኸታተልኩሞ ብዴን ካርኔር ተደሪሳ ብቴድሮስ በርያ ካብ ዝተተርጎመት ባብ ውሽጣዊ ሰላም ዘርእስታ መጽሓፍ ዝተወስደ ትሕዝቶ እዩ። ሬድዮ ኤረና ኣልሃይ ሕሙማት ፈለማ ቃንዛ ሕሙማት ነይሩ ዘንበዓኒ። ፈለማ ቃንዛ ሕሙማት ነይሩ ዘሰቕየኒ።
فلما كأنزحهم ما تنيرو زعبدني صنيحو كأنزحهم ما تكوينو زي بلعني صنيحو كأنزحهم ما تكوينو زي شغلني صنيحو كأنزحهم ما تكوينو زي نفسني كم سبيح مني كأنزاد اليو كم فسني أنا كل من دلي دق فوال أولني قنا كابت خمر زيما مرجع حربي تني قد عمي هاي لبيزان فقروي كأموات كابت بالمصحف استوسده كقط ملكي كينيوتي كتكونيوت باقي ناوش تسمعيت برعيت تسفرهم أبقصعت ورقات اللي يساقيرات هادي ايك حنتك أملا أكلاتكي بتمسحت صحفاتي كالنقاقح وشتخي بفقرة وزانتاك قلب خمريحي بلقوم وحزين عبدقعها بسيحي عطرز سمعيت وحلول طباباتي بقبر عمكي كتستماق رمساي أبتمك ورقتني بحد هيك النطف بقهدغ تواسي حبيرنا في النقف نايزانتا فرا نقر أب عمقتكي خسفر كم قصر ورقات قدا تقنص ألياب كلمي برعي تغيره كقطم الكبع علي قطامي مايكو تخلق كل تشهن 14 راديو إرنا فتوات تخطاتلت مدبنا بزقرمنا لكم تحسوا عاقبكم من تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتها ويون كقربلكم تلليوات صحفات مزلو بتلمون دادراشانا نابريدي إرنا @gmail.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبناي مل اختصاص أنك تقدفوا لي كم تقولوا كزخاخركم دالي بسترفه بزمس ربوع أبت مساسال ساعتين بستفليت حسن كسابن الراخب تطعمو تطعمو مس راديو رنا عبز مدبزي لمحبراوي هيوت زنصبارقو صحفات قطمتات درساتاتن وازاتاتن زغرب خوينم اب هيوت نزقاطمو صقماتنا فتاتحومن عملخختانا معلتاوي هيوتنا تذكروتات نسنتن كالي ناطمامتانا بولقاوي هيوتنا نانصبارقه ززناقعن مخرطات زلقسن مدبيو تطعمو مس راديو رنا